እንታይ ትመኽሩኒ? ካብ ኣፍጋኒስታዊ ወሊደ። ቅድሚ ምውላደይ ከቢድ ክኸውን እዩ ኢለ ዘይገመትክዎ ናብራ። ብሰንኪ ሰብኣየ ወዲ ካሊእ ዜጋ ምዃኑ ህይወት ከፊኡኒ። ሰላም ክቡር ህዝበይ፣ ንትህቡኒ ምኽሪ ኣቐዲመ ከመስግነኩም ይፈቱ። ሹመይ ንድሕንነተይ ክብል ዓቂበዮ ኣለኹ። ንሕዚ ግና ሄርሜላ ክትብሉኒ ትኽእሉ ኢኹም። መልክዐይን ቅርጺ ነብሰይን ክንእድ ኢለ ኣይኮንኩን፣ ግና ርእይ ምስ ኣበልካያ ትፍቶ ጓል ሄዋን እየ። ጓል 24 ዓመት እየ። ክሳብ ስደት ኢለ ካብ ዓደይ ዝወጽእ፣ ካብ ዓደይ ናብ ዝኾነ ይኹን ቦታ ወፂአ ኣይፈልጥን። ኣብ ዓደይ እንተለኹ ንፍዕቲ ተምሃሪት ዋላ እንተዘይነበርኩ ማእኸለይቲ እየ ነይረ። ሓፋር ስለ ዝነበርኩ እውን ከም መዘኖይ ዝነበራ ደገ ደገ ኣይብልን ነይረ። ካብ ዓደይ 2014 ወፂአ ናብ ሱዳን ምስ ሰገርኩ ጠባየይ ሙሉእ ብሙሉእ ተቐያይሩ። ካብ ሓፋር ናብ ዘይሓፋር፣ ካብ ኣዝያ ዝሕልቲ ናብ ኣዝያ ውዕይቲ ተቐይረ። ከምዚ ንምዃነይ ቀንዲ ተሓታቲት ዋላ ባዕለይ እንተኾንኩ፣ ናብ ሱዳን ምስ መጻኹ፣ ምስ መሓዙተይ ተኻርየ ዝነብር ስለ ዝነበርኩ፣ ናተን ኣዝዩ ጽልዋ ገይሩለይ ነይሩ። ጠንቂ እዚ ወሪዱኒ ዘሎ፣ ሕዚ እዚ ዘዕልለኩም ዘለኹ ካብ ሱዳን እዩ ዝጅምር። ካብ ሱዳን ኣትሒዘ ጓል ኣንስተይቲ ምስ ዝተፈላለዩ ወዳት ክትዘውር ኣለዋ፣ ንዓለም ክትርኢ ኣለዋ ዝብል መርገጺ እዩ ነይሩኒ። ከም ውጽኢቱ ድማ ጀርመን ኣትየ ክሳብ ዝወልድ ሓሙሽተ ኣዕሩኽ ነይሮምኒ። ኩሎም ደቂ ዓደይ እዮም ነይሮም። እዚ ኣቦ ወደይ መበል ሻልሻየ እዩ። ንኹሎም ባዕለይ እየ ፍቕርና ከቋርጽ ገይረ። ብፍላይ እቶም ሓደ ሓደ ኣመና እየ በዲለዮም። ኣብ ጀርመን ካብ ዝኣቱ ኣስታት 6 ዓመት ገይረ ኣለኹ። ሕዚ ኣነ ኣደ ሓደ ቆልዓ እየ። ኣቦ ወደይ ኣብድሬዛ ይበሃል፣ ኣፍጋኒስታዊ እዩ። ወደይ ድማ ናጂ ይበሃል። ሕዚ ወዲ 1 ዓመትን 3 ወርሕን እዩ። ምስ ኣቦ ወደይ ኣብ ካምፕ እንተለና ኢና ተፋሊጥና። ካብቲ ካምፕ ምስ ወጻእና ነዊሕ ኣይተራኸብናን ነይርና። ደሓር ግና ናብ ዘለኽዎ ዓዲ ምስ መጸ፣ ምስቲ መበል ሓምሻይ ዓርከይ ምፍልላይና ስለ ዝሰምዐ ክጽሕፈለይ ጀሚሩ። ጽቡቕ ሌላ ስለ ዝነበረና ድማ ከም ኣመለይ ምስኡ እውን ፍቕራዊ ዝምድና ጀሚረ። ኣብቲ ሽዑ እዋን ብዘይካ ክልተ ደቂ ዓደይ ካልኦት መቓርብተይ ኩለን ጀርመናውያን እየን ነይረን። ተይጸናሕና ምስቲ ኣፍጋኒስታናዊ ፍቑራት ኮይንና። ከምቲ ዝለመድክዎ ድማ መስተ ኣብዚሐ ጾታዊ ርክብ ፈጺምና። ከም ዝጠነስኩ ግና ኣይፈለጥኩን ነይረ። እዚ ሓቂ ኣይኮነን፣ ወደይ ኣይኮነን ኢሉ ዋላ ተጠለመኒ። ምስ ተመርመርና ግና ወዱ ኮይኑ ጸኒሑ። ተይፈተወ ድማ ተቐቢሉኒ። እዚ ርክብና ካብ ዝጅምር 2 ዓመት ጌርና ኣለና። ኣነ ትግርኛ እየ፣ ሃይማኖተይ ድማ ኦርቶዶክስ። ንሱ ድማ ኣፍጋኒስታናዊ እስላም ሃይማኖት ተኸታልን እዩ። ወድና እስላም ክኸውን ዋላ እንተዘይደለኹ፣ ኣቦኡ ግና ናይ እስላማይ ሹም እዩ ኣውፂሉ። እቲ ቀንዲ ጸገም ፈጢሩለይ ዘሎ ግና ኣብ ገዛ ዝውዕል ምዃነ እዩ። ካብ ፈለማ ብሸለልትነተይ ምስ ደቂ ሃገረይ ጽቡቕ ርክብ ስለ ዘይነበረኒ፣ ናብ ገዛ ዝመጸኒ መሓዙት የብለይን። ቤተሰብ እውን እንተኾነ ካብዚ ሃገር ወጻኢ እምበር ኣብዚ ሃገር ዘመድ የብለይን። ወረቐተይ ድማ ናይ 1 ዓመት እዩ። ናብ ካሊእ ክገይሽ ኣይፍቀደንን። ናይ ሰብኣየ ኣዝማድን ኣዕሩኽትን ግና ኩሉ ሻብ ቀዳምን ሰንበትን ኣብ ገዛ የለዉ። ሽሻ ይስሕቡ፣ ኣነ ድማ ኩሉ ግዘ ዘድልዮም ነገር እየ ዝቕርበሎም። ሓቂ ሓይሽ፣ ሰብኣየ ጽቡቕ ስራሕ እዩ ዘለዎ። ኣስቤዛ ኣይሽግረንን። ግና ድማ ኣብቲ ገዛ ከዳሚት ዝኾንኩ ኮይኑ ይስምዐኒ። ኩሉ ሻብ ናይ ኣፍጋኒስታናውያን ደርፊ እዩ ዝውላዕ። እቲ ናይ ገዛና ኩነታት ኩሉ ነገሩ ብናይ ኣፍጋኒስታናውያን ሃዋህው ዝተመልአ እዩ። ሕዚ እናጸላእኽዎ እየ መጺአ። ሕዚ ናፊቐዮ ዘለኹ እቲ ናትና ባህሊ፣ ምስ ሰብካ ግዘኻ ምሕላፍ፣ ኣብ ትርፊ ግዘኻ ቡን ምስታይ፣ ምዕላል ብጣዕሚ ከም ዝጎደለኒ ሕዚ እዩ ዝርደኣኒ ዘሎ። ምስ ሰብካ ሰሓቕን ጸዋታን ናፊቑኒ። ጸጋታት ማሕበረሰብና ክንደየናይ ጽቡቕ ምዃኑ ሕዚ እየ ተረዲአ። ዋላ እኳ እቲ ጥንሲ ዘይሓሰብክዎ እንተነበረ፣ ካብ መጸ ግና ክቕበሎ ግድን ስለ ዝኾነ ዝገብሮ ነገር የብለይን። ሓደ ነገር ዘረጋገጽክዎ ግን ኣሎ። ንሱ ድማ ህይወተይ ከምዚ ዘለቶ ክትቅጽል ፍጹም ባህጊ የብለይን። ኣቦ ወደይ ሮሞዳን ብዝመጸ ቁጽሪ ጽሚ ክብለኒ ጀሚሩ። ኣነ ግና ኦርቶዶክስ እየ፣ ክጸውም ኣይክእልን ኢለ ይዛረቦ። እዚ እንትብሎ ሸለል ዋላ ተበለኒ። ኩነታቱ ከም ዝሪኦ ዘለኹ ግና ንነዊሕ ዓመት ምስኡ ዝነብር እንተ ደኣ ኮይነ ናብ ናቱ ሃይማኖት ኣገዲዱ ከእትወኒ እዩ ዝመስል። ብዘይ ድሌተይ ንወደይ ናይ እስልምና ሹም ኣውፂኡሉ። እንተስ ብቕለተይ እንተስ ብቶም ዝበደልክዎም ደቂ ዓደይ ወዳት መርገም ህይወተይ ከጽልኣኒ ጀሚሩ። ብፍላይ እቲ ናይ ማሕበረሰብና ህይወት ኣመና ናፊቐዮ። ብዘይካ ናብ ገዛና ዝመጹ ኣፍጋኒስታናዊ ነቦ ወደይ ኣዕሩኽቱን ዘመዱን ካሊእ ሰብ ኣይቀርብን። ንበይኖም ክዛረቡ እንተለዉ ዝሓሚንን ዝጸርፉንን እዩ ዝመስለኒ። ስለዚ ክቡራት ኣሕዋት፣ ነዚ ኣቦ ወደይ ክሳብ ሕዚ ቃል ኪዳን ኣይኣሰርኩሉን ዘለኹ። ሕዚ ናተይ ሓሳብ ምስኡ ሙሉእ ብሙሉእ ንምፍልላይ እዩ። ኣቦ ወደይ ወድና ኦርቶዶክስ ክኸውን ኣየፍቅደለይን። ግና ኣብ ጎግል ከም ሰርች ዝገበርክዎ ወድና ክሳብ 18 ዓመት ዝኾኖ ብዘይ ሃይማኖት ክዓቢ ከም ዘለዎ እዩ። 18 ዓመት ምስ ገበረ ግና ናቱ ውሳነ ምዃኑ እዩ ዝዛረብ ሕጊ ጀርመን። ግና ኣነ ካብ ኣቦኡ ሓቢአ ከጥምቆ እዩ ሓሳበይ። ግና ግድን ድዩ ወዲ ኣብ 40 መዓልቱ ጓል ድማ ኣብ 80 መዓልታ ክትጥመቕ ዘለዋስ? ዋላስ ኣብ ሕዚ ሰዓት ወደይ ከጥምቆ ይኽእል እየ? ሓፈሻዊ ዝደልዮ ምኽርኹም ግና ኣቦ ወደይ ኣይጸልኦን። ግና ካብ ግዘ ናብ ግዘ ጽዕንቶ የሕድረለይ ስለ ዘሎ ውሕጅ ተይመጸ መንገዲ ውሕጅ ጽረግ ከም ዝበሃል ምስ ሰብኣየ ክፈላለ ይሓስብ ኣለኹ። ሕዚ እንታይ ክገብር እንታይ ትመኽሩኒ? ካብ ሓፍትኹም ሄርሜላ ነባሪት ጀርመን። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ንሄርሜላ ይጠቕማ እዩ እትብልዎ ምኽሪ ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉልና። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ከይትርስዑ። እዚ ቻናል ምርጫኹም ስለ ዝኾነ ክብረት ይሃበልና። ክሳብ መወዳእታ ምሳና ስለ ዝጸናሕኩም የቐንየልና። ቻው።